ልበይ ኣገሪሀ ምርካብካ ተሃንጤ ክደልየካ ኣንጊሀ። ዘይሃሪፈካየ ላብ መንገዲ ኮይነ ስልኪ ከይሕለሉ ውሽጠይ ከይፈተሽኩ ደገ ዘቋመትኩ ኣመል እንዳኣሉ መን እሞ ጸላለይ ደገ ተነቐልኩ ምርካብካ ተሃንጤ ብጽምኢ ከይሕለል ፍቕርኻ ዝብህግ ድኹም ፍጥረት እንድየ። ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ ኣንጊሀ። ክንደይ ከይኽእሎ ናይ ውሽጠይ ገሊጸ ብኸምቲ ትደልዮ ቃለይ ከይውሕደካ ልበይ ግን ነህልካ የድሀ ስምዓዮ ደሃይ ድኻ ልበይ ንዝኽሪ ዘይግደፍ ትነብራ ቀደሙ መን እሞ ኣለዎዩ ብምሕረት ጠሚቱ ዘንጽሆ ብደሙ። ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ ኣንጊሀ። ኣንታ ኣምላኽ ፍቕሪ ለካስ ጥበብ ካባ መንክር እዩ መስደምም ኣብ ልበይ ጸኒሕካ ኣነን ክደልየካ ኣብዛ ጸልማት ዓለም ብደረት ኣእምሮይ ዘይግመት ኮይኑኒ ፍቕርኻ በሪኹ ገጽካ ዘይክወሎ ፍጡር እንቋዕ ኾንኩ ንስኻ ኣምላኹ። ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ ኣንጊሀ። ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጤ ክደልየካ ኣንጊሀ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቅድስተ ሥላሴ እንዘ አአምን ወእትመኀፀን እክህደከ ሰይጣን፣ እክህደከ ሰይጣን ቅድመ እግዚአብሔር። ቅድስት ቤተ ክርስቲያን እንተ ይእቲ ስመ ማርያም ጽዮን ለዓለም ወለዓለም። ነአኵተከ እግዚኦ ንሰብሐከ ንባርከከ እግዚኦ ንትአመነከ። ስለከ እግዚኦ ናስተበቍዐከ ንገኒ ለከ እግዚኦ ወለከ ይትቀነይ ክብር ወምስጋና አንተ ውእቱ አምላከ አማልክት ወእግዚአ አጋእዝት ንጉሠ ነገሥት አምላክ አንተ ለኩሉ አሕዛብ ወለኩሉ ዓለም ንጼውዐከ ንሕነ በከመ መሀረነ ቅዱስ በል ከምዚ ይብሉ ኣንቱም ሶበ ትጸልዩ ከመዝ በሉ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ጎይታ ሰማይን ምድርን ዝረአን ዘይረአን ኣብኡ ዘሎ ኩሉ ዝፈጠርካ ነመስግነካ ኣለና። ኣሜን። ሰዓት መዓልቲ ከም ዝባረኽካ ሰዓት እዛ ለይቲ እዚኣ ድማ ባርኸልና። ኣብዚ ቅዱስ ቦታ ኸዓ በዛ ሰዓት እዚኣ ተራኺብና ስምካ ንጽውዕ፣ ናባኻ ነእዊ፣ ናባኻ ንጠርዕ ኣለና እሞ ጸሎትናን ምህልላናን ተቐበለልና። ቅዱስ እግዚኣብሔር ኣምላኽና፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። ኦ ጎይታ፣ እዚ ናይ ፈተና ሰዓት ከተሕጽረልና ንልምነካ ኣለና። ኣሜን። ጾርና ከተልዕል እግዚኣብሔር ኣምላኸይ፣ ከም ቃልካ ክኾነልና ድማ ብንስሓ ነብስና ብምፍታሽ ናባኻ ይቕሬታ ንሓትት ኣለና እሞ እግዚኣብሔር ኣምላኸይ፣ ንሕና ንህዝብናን በዲልናካ ኢና። ኣነን ህዝበይን በዲልናካ ኢና። ኣነን ህዝበይን በዲልና ኢና እሞ ይቕሬታ ሃበና። ንዓለም ምእንታ ኢድካ ምሕረት ዘርግሓላ፣ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ንኽሓድገልና ነፍቅሮ ቅዱስ ክርስቶስ ምእንታና ምሕረት ለምንልና። ኣሜን። ጎይታናን መድሓኒናን ኢየሱስ ክርስቶስ ካህን ሊቀ ካህናት ወዲ ንብሩኽ መስተስሪ ሓጢኣት ደምሳሲ ኣበሳ፣ ኣቦታተይ ካህናትን ዲያቆናትን፣ ሰብኡትን ኣንስትን፣ ኣረገውትን ህጻናትን፣ ብዝፍልጠትን ብዘይፍልጠትን ሓጢኣት ብዝገበርኩም ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም። ብኣፉን መንፈስ ቅዱስ ካብ ማእሰሪ ሓጢኣት ይፍትሓኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና። ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም። ብኣፉን መንፈስ ቅዱስ ካብ ማእሰሪ ሓጢኣት ይፍትሓኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። ናይ ግዜ ድቃስ ሰዓት ጸሎት ኣብ መዝሙር ዳዊት። ንክርስቶስ ንጉሰይን ኣምላኸይን ምስጋና ኣቕርብ ኣለኹ፣ ሓጢኣተይ ንኽሓድገለይ ከኣ እልምኖ ኣለኹ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ እእዊ ኣለኹ፣ ኦ ጐይታይ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጺርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ፣ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ንነፍሰይ ትጽበ ኣላ። ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ፣ ንኸበሮ ኣዒንተይ ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ይዓር ረኸብናያ። ናብ ማሕደሩ ንእቶ፣ ናብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ። ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ኣብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከልዕል እየ፣ ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። እንሆ ኣሕዋት ሓቢሮም ብሓደ ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ቅድሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ እግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባረኽ። ሃሌሉያ። ኣሜን። ኣሜን። ሃሌሉያ። 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና፣ መሰንቆታትና ኣብ ትብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገይረያስ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክንዓንዊ ዘለኪ ጓል ባቢሎን፣ ሕነት ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃል ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ፣ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይሪኦ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ኣሜን። ሃሌሉያ። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲኣንን ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዘልፈኒ። ዘይቲ ርእሲ እዩ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ትትልምዋ፣ ዝሓርሱን ኣዕጽምቶምን ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣንተ ናባኻ እየ፣ ናባኻ ኣእዊ ኣለኹ። ነፍሰይ ኣይትኽዓዋ፣ ካብቲ ዘዳለውለይ መጻወድያ፣ ካብ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 142። ብድምፀይ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህልል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጥራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ኸማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ኣብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናብ ሰማይ ሰማያት ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን፣ ቃሉ ኣተስልጥ ህቦብላን፣ ኣቱም ኣኽራንን ኮረባቢትን ኩልኹም፣ ፈረይትን ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድትን ምድርን፣ ኣጉባዝን ጎራዙን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል፣ እዚ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ኣመስገነ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኻ፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ መንገደይ ዝሓለፈ ዕድመይ ንኸንቱን ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነብሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ተኺትኪ ተንሲእኺ ናብ መድሓኒኺ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብን ንወልድን ንመንፈስ ቅዱስን ምስጋና ይኹን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ኣዕራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም፣ ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ "ወኣምላኽ፣ ኣነ ገበነኛ እየ እሞ፣ እቕረ በለለይ" እብል ኣለኹ። ሎምን ኩሉ ሳዕን ንዘለኣለም ኣለም። ኣሜን። ኦ ንጽህቲ ደንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት፣ ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ጐይታ፣ ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ መልኦ እዩ። ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኵሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኵሉ ወሰናት ምድሪ፣ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቍበናን። ኣሜን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋኻን በረኸትካን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኵሉ ሳዕን ንዘለኣለም ዓለም። ኣሜን። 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 ኦ ልዑል ጐይታ፣ ብኣኻ ምእማን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ሥሉስ ቅዱስ ብሓንሳብ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይቲ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን መንፈስ ቅዱስን፣ ሎምን ኵሉ ሳዕን ዘለዓለም ዓለም። ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኣሜን። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኣሜን። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ኣሜን። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ ሎሚ። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ከምዚ እናበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ካብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ፣ ኣደ ክርስቶስ ሰላም ንብለኪ፣ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና፣ ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ፣ ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ ምእንቲ ኣማላዲት፣ ምእንቲ ደቂ ሰብ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክትጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ ኣለና። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኣሜን። ከምዚ እናበልና ናይ ሃይማኖት ጸሎት ኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና፣ ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ። ሰብ ኮነ፣ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ምዉታትን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ምስ ወልድን ንሰግደሉን ነመስግኖን። ብነቢያት ዝተነገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። Lord have mercy, Lord have mercy, Lord have mercy. ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ክብርኻን ምልክስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታኻ ምሕረትን ግበረልና። እቲ ብድልየትን ዝገበርናዮ፣ እቲ ብፍልጠትን ብዘይፍልጠትን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም በደልና ኣይኹን። በከመ ምሕረትከ አምላክነ። ያዕቆብ ቅድመ ኣበሳነ በከመ ምሕረትከ ኣምላክነ ወያዕቆብ ከመ ኣበሳነ ከመ ምሕረትከ ኣምላክነ ወያዕቆብ ከመ ኣበሳነ። ብምስጋና ከምዚ እናበልና ክንጽሊ ድማ፣ ኣብ ሰማያት ዝነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ፣ ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሓድገልና፣ ንፍቁር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ በዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣሜን። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ኣሜን። ካብ ኩሉ ክፍኣት፣ ካብ ኩሉ ፈተነ ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ኣሜን። ብጸጋን ብረድኤትን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ኣለምን። ኣሜን። ኣሜን። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር፣ ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ኣሜን። ትምኒትና እውን ስሙር፣ ሕማምና ፍውስ፣ ኣሜን። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ኣሜን። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ኣሜን። ናብ ህይወት እምነት ክነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። በጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ሓድገልና፣ ካብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣምላክነ ዘዲበ ኪሩቤል ኀበ መላእክት ተአኰት ወትሴባሕ። ኣንተ ውእቱ ዘከፈልከነ ንባእ ውስተ ጽርሐ ቅዱስ ማኅፈድከ ንዘክር ቅድሳተ ስብሐቲከ ወንፍዲ ለከ ዘሠርቀ አኰቴተ። አንተ ተወከፍ ዘኵልነ ስክዮተ ወበኵዔተ በተአምኖ ዘውስተ ልብ ዘበሰማያት ምስጢርከ በጼና ሠናይ መዓዛ። ኵለነ ዘእንበለ ጻሕብ ወዘእንበለ ተመውኦ ወዘእንበለ ማዕቀፍ። አድኅን አእጋረነ እምላሕፀ ወአዕይንተነ እማንብዕ ወነፍሰተነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኵሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ንእጋርና ካብ ምንድልሃጽ፣ ንዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ኣሜን። ብሓደ ወድኻ ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጎይታና፣ እወ፣ ሓጢኣትና ይቕረ በለልና፣ ንእጋርና ካብ ምንድልሃጽ፣ ንዒንትና ካብ ንብዓት፣ ንነብስና ድማ ካብ ናይ ሓጢኣት ሞት ኣድሕነና። ኣሜን። ስለ እቲ ቅዱስ ስምካ ኢልካ ዝሓመሙ ህዝብኻ ምሓር፣ ዝሓመሙ ህዝብኻ ምሓር፣ ዝሓመሙ ህዝብኻ ምሓር፣ ዝተኣስሩ ፍትሓዮም። ኣሜን። ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ድማ ኣርህወሎም። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና ንበል። ኣቡነ ዘበሰማያት፣ ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለአቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ተሰለቦ ክዳንከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ይጸግቡከ። እግዚኦ ተሣሃለነ። በእንተ ውሕዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝርርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰብከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰብከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕትከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቀጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ኪያ ዘምስላ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ፣ ኦ ክርስቶስ፣ ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ በየ ተአምሪሃ ብዙኅ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ተረምሙ አውሥኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይተ ማርያም። ወብሩክ ፍሬ ከርሥኪ መድኃኔ ኩሉ ዓለም። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ። ሣህልከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮኑ። እግዚአብሔር። ውስተ እዴከ እግዚኦ አምሐጽን ነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። ኣማህጽ ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ሀብ አምላከ ምሕረት። ኣማህጽ ነፍስየ። ሀብ ንጉሠ ስብሐት። ኣማህጽ ነፍስየ። ወአምላክየ። ኣማህጽ ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። አቡ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ ወእስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ ሃሌ ሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድረ አንሥአ ሙታነ ቅዱስ ጊዮርጊስ። ሰላም ዐደወ መንግሥተ ክብር ወረሰ። እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ እንሳኤ በረከትከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሳኤ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሠ አብ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማሕለቅት። ኀቤንቲ አየ ሠናይት ርግብ መዓዛ አፉሃ ከመ ኵል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ ንትፈሣሕ ወንትሐሠይ ባቲ እስመ እመ አምላኪት ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብረ ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔየ ወእምነ ኵልክሙ። እግዚኦ መሐረነ ክርስቶስ። ይምሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። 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 እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። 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 እንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። እንተ ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ማርያም ተወልድቺ ሐውጸነ ማርያም። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምላዕሌነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ። እግዚኦ ዕቀቦ ለሊቀ ጳጳሳት አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣሜን። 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 ስምካ ይቀደስ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ሓይልን ክብርን ዘለኣለም ናትካ እዩ። ናይ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። እዚ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ሓጢኣትና ክሓድገልና ካብ ፍቑር ወድኺ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሓረነ፣ ኦ ስሉስ ቅዱስ መሓከነ። ኦ ስሉስ ቅዱስ ተሳሃለነ። ደስ ይበልኪ፣ እግዚኣብሔር ምሳኺ እዩ። ኣሜን። ተንስኡ ለጸሎት። እግዚኦ ተሳሃለነ። ምስለ መንፈስከ። ጎይታና ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ወዐቀብኩ ሕገከ ወይእቲ ኮነተኒ እስመ ኵነኔከ ኀሠሥኩ ወዐቀብኩ ሕገከ ወይእቲ ኮነተኒ። እስመ ኩነኔ ዐቀብኩ ሕገከ ወይእቲ ኮነተኒ። እስመ ኩነኔከ ኀሠሥኩ ወዐቀብኩ ሕገከ ወይእቲ ኮነተኒ። እስመ ኩነኔከ ዐቀብኩ ሕገከ ወይእቲ ኮነተኒ። እስመ ኩነኔከ ኀሠሥኩ። በአማን ቅዱስ። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ወንጌል የቑመና። ሰሚዕና ንምግባር ክንዲ ሓደ ሰላምታን 60 ክብርና ስለ ህይወትና እንተሪፍና እግዚኣብሔር ኣምላኽና ይባርኸና፣ ሕማምና ፈውስ። ድኻምና ኣበርትዕ፣ ጎደለና መልእካ፣ ፍቓድካ ውጥና ፍቓድና ዝኸድናዮ ኩሉ ይቕረ በሃል ኢኻ እሞ ይቕረታኻ ሃበና። ንዓለም መመልሳ ኢድካ ኢድ ምሕረት ዘርግሓላ፣ ዝሓመሙ ፈውሶም፣ ዝደኸሙ በርትዓዮም፣ ተጨኒቖም ዘለዉ ኣርህወሎም፣ እግዚኣብሔር ኣምላኽ ተኣሲሮም ዘለዉ ፍትሓዮም። ንበል ኣቡነ ዘበሰማያት። ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። እስመ ዚአከ ይእቲ መንግሥት ኃይል ወስብሐት ለዓለመ። ሰላም ቅዱስ ገብርኤል መልአክ ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንተ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። እንሆ ወንጌል መንግሥተ ሰማያት መንግሥትን ጽድቅን እተበስር ዘወፈየኒ እወፍየካ ኣለኹ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። 23። ወንጌል ሉቃስ ምዕራፍ 23 ካብ ፍቕዲ 50 ክሳዕ ፍጻሜ። እንሆ ዮሴፍ ዝስሙ መኻሪ በዓል ኣርማትያስ ከተማ ኣይሁድ ሕያዋይን ጻድቕን ሰብኣይ ነበረ። ንሱ ንመንግስቲ ኣምላኽ ደኣ ይጽበያ ነበረ እምበር፣ ኣብቲ ምኽሮምን ግብሮምን ኣይተጸንበረን። ንሱ ናብ ጲላጦስ ከይዱ ስጋ ኢየሱስ ለመኖ። ኣውሪዱ ብቦፍታ ገነዞ፣ ሰብ ኣብ ዘይተቐብሮ ኣብ ውቑር መቓብር ከኣ ኣእተውዎ። መዓልቲ ምድላው ድሮ ሰንበት ነበረት። እተን ካብ ገሊላ ምስኡ ዝመጻ ኣንስቲ ድማ ስዒበን መቓብሩን ስግኡን ከመይ ከም እተነብረን ረኣያ። ተመሊሰን ከኣ ሽቱን ቅዱይ ቅብእን ኣዳለዋ። ግናኸ ከምቲ ትእዛዝ ሕጊ ብሰንበት ዓረፋ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ጐይታናን ኣምላኽናን መድሓኒናን የሱስ ክርስቶስ ንሃዋርያት ዝነገሮም ከም መጽሓፈ ኪዳን እዚ እዩ። ምሕረቱን ረድኤቱን ምስ ኩልና ህዝበ ክርስቲያን ይኹን ንዘለዓለመ ዓለም ኣሜን። ቅዱስ ቅዱስ ኃያል ቅዱስ ሕያው ዘተወልደ እማርያም ድንግል ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። በስብሐት ውስተ ሰማያት ወነበረ በየማነ አቡሁ ዳግመ ሕያዋነ ወሙታነ። ተሣሃለነ እግዚኦ። ስብሐት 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 ለመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለም አሜን ወአሜን። ለይኩን ቅዱስ ቅዱስ እግዚአብሔር ተሣሃለነ። ጸጋሁ ለእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። አእኵትዎ ለአምላክነ። መድሕን ነብስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናን ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ። ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣለና። ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘሎካ ሎምን ኩሉ ሳዕ ንዘለኣለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእዘ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ይደሉ ለአብ። ስብሐት ለወልድ ዘፈወሰነ እምጽኑዕ ሕማም። ይደሉ ለወልድ። ስብሐት ለመንፈስ ቅዱስ ለዘሐወጸነ ይደሉ ማርያም። ለመንፈስ ቅዱስ። በኪዳነ ቃሉ በሥሉስ አካሉ በአማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና። ኣሜን። ይቕረ በሃሊ ኣምላኽ ይቕረ ይበለልና። ኣሜን። ሰላም ዘውዓለ ሰላም ይሕድረና። ጸሎትና ኣሜን። ምህላና ንቀበለልና። ኣሜን። እንጸድቀሉ ኣእምሮ ይዓድለና። ኣሜን። ብሕጊ ወንጌሉ የቑመና። ኣሜን። ሰሚዕና ንምግባር የብቅዓና። ኣሜን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ እግዚኣብሔር ኣምላኽና ይባርኸና። ኣሜን። ሕማምና ፈውስ፣ ድኻምና በርትዕ፣ ጎደለና መልእ፣ ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ድማ፣ ኦ ጎይታ፣ ይቕረ በሃሊ ኢኻ እሞ ይቕሬታኻ ሃበና። ኣሜን። ኦ ጎይታ፣ ዝሓመሙ ህዝብኻ ብጽሓዮም፣ ስለቲ ቅዱስ ስምካ ኢልካ ፈውሰ ምሕረትካ ኣውርደሎም። ኣሜን። ነቶም ኩሎም ተኣሲሮም ዘለዉ ድማ መቓውሒ ሰንሰለቶም በቲኽካ ሓራ ኣውጽኣዮም፣ ተጨነቑ ኣርህወሎም። ኦ ጎይታ፣ ፋሕ ዝበለ ኣክቦም። ስለ ኩሉ ንልምነካ ኣለና። ከምቲ ንሃዋርያ ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ንጽዋዕካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕልናኺ ድንግል፣ ብስጋኺን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና፣ ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምሕረት ለምንልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት እግዚኣብሔር ኣብ ዘዘለኹምዎ ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ብሩኽ ወርሓ ትንሳኤ ይግበረልና ኣምላኽና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። ዝተገብረ ጸሎት ኣብ ቅድሚኡ ዓሪጉ ዳግም ኣብቲ ቅዱስ ቦትኡ እንእከበሉ፣ ከምቲ ስርዓትናን እምነትናን ኣብቲ ቅዱስ ቦታ ኮይንና ናይ ሓባር ኣምልኾና እነቕርበሉ እዋን እግዚኣብሔር ኣምላኽና ቀረባ ይግበረልና። ንዕኡ ይከኣሎ እዩ ንለምኖ እሞ፣ ኣምላኽና ኩሉ ዝገብር ኣምላኽ፣ ብዘይክኡ ካልእ ክገብር ዘይክእለላ ሰዓት ከኣ ኣርእዩና ኣሎ እሞ፣ ስለዚ እውን ክብርን ምስጋናን ንዕኡ ይኹን። ኣሜን። እቲ እንእመኖ ኣምላኽ፣ እቲ እንውከሎ ኣምላኽ ዘይድቅስ፣ ርህሩህ፣ መሓሪ፣ ንድሕነትና እምበር ንጉድኣትና ዋላ ሓንቲ ሓሳብ መደብ ዘይብሉ፣ መንገድና ንምቕናዕ ግን ኩሉ ግዜ ምስ ጸዓተ እዩ እሞ፣ በዚ ተፈጢሩ ዘሎ ኩነታት እግዚኣብሔር ኣምላኽና መንገድና ኣቕኒዕና መንገዲ ህይወት ክንሕዝ፣ ካብኡ ኸኣ ድሕነት ክንረክብ፣ ከምቲ ኣብ ጸሎትና፣ ኣብቲ ናይ ሰርቂ ጸሎት ንብሎ፣ ካብ ኩሉ ሞት ሓጢኣት ኣድሕነና፣ ንእግርና ካብ ዕንቅፋት፣ ንዓይንና ካብ ንብዓት፣ ካብ ሞት ሓጢኣት ከኣኒ ኣድሕነና። ምኽንያቱ ንሕና ተስፋና በዛ ግዝያዊት ስጋ ኣብዛ ዓለም እንነብሮ ህይወት ጥራይ ኣይኮነን፣ ኣብቲ ናይ ዘለኣለም ኣብ ሕቕፉ እንነብረሉ ናብኡ እናጠመትና እዩ ክንነብር ዘለና እሞ፣ እግዚኣብሔር ኣምላኽና ሕማም ስጋን ሕማም ነብስን የልዕለልና። ኣሜን። ንእሽተይ መእተዊ ግብር ኣቢለ ናብቲ ቃል ኣምላኽ ናብ መምህር ሰመረኣብ ከካፍለና ከሕልፈኩም እየ። ንእሽተይ ግን ካብዛ ሎሚ ዝተነበት፣ እቲ ኒቆዲሞስ ስጋ ክርስቶስ ካብ ዝገነዙ ሓደ ዮሴፍን ኒቆዲሞስን እዮም ገኒዞሞ። እዚ ኣይሁዳዊ ሰብኣይ ግን ኣብ ካልእ ብዙሕ ኣይንረኽቦን። ኣብዚኣ ግን ሕያዋይን ጻድቕን ሰብኣይ ነበረ። ንሱ ንመንግስቲ ኣምላኽ ደኣ ይጽበያ ነበረ እምበር፣ ኣብቲ ምኽሮም ግብሮምንሲ ኣይተጸንበረን። ኣበየናይ፣ ናይ መን ምኽሪ? ምኽሪ ኣይሁድ። ካብቲ መጀመርያ እንተሪኢኹማ እታ ምዕራፍ 23 ሉቃስ ክኸስዎ ከለዉ ንክርስቶስ ስኒ ግብሪ ምኽፋል ኣብዩ ንጉስ እየ ዝብል፣ ነቲ መንፈሳዊ ህይወት ምስ ምንታይ ይሕውስዎ ኣለዉ? ምስ ስጋዊ ክሲ። ምኽንያቱ ዓለም ክትቅበለሎም፣ ነቲ ዝደልይዎ ጻድቕ ክኹንንሎም እንተኾይኖም፣ ምስቲ ምድራዊ ነገር ከተሓሕዝዎ ክኽእሉ ኣለዎም። ከምቲ ንጉስ ሰሎሞን ዝበሎስ፣ ኣብ ምድርናሲ፣ ኣብ ዓለምናስ ሓንቲ ነገር፣ ሓድሽ ነገር ዝበሃል የለን። እዚ ምስ ፖለቲካ፣ ምስ መንግስቲ፣ ምስ ሰበ ስልጣን እናጸጋዕኻ ምኽሳስ ዝነበረ እዩ፣ ዘሎ እዩ፣ ክነብር እዩ ኸኣ መሳርሒ ናይ ሰይጣን ክሳብ ዝኾነ። ኣብዚ እምበኣር፣ እዚ ኒቆዲሞስሲ ሕያዋይን ጻድቕን ነይሩ። ኣብቲ ምኽሮምሲ ኣይሓበረን። ኣበየናይ? ኣብቲ ናይ ሓሶት ምኽሪ። ኣብቲ ንጻድቕ ሓሲኻ ምኽሳስ ኣይሓበረን ነበረ። እንታይ ግን ይጽበ ነይሩ? ንመንግስቲ ኣምላኽ ይጽበያ ነይሩ። ስለዚ ንመንግስቲ ኣምላኽ ክንጽበ፣ ዝኾነ ትኹን ኣብ ዓለምና ኣብ ዙርያና ንዝኸውን ንዕኦም ከይንመስል፣ ከይንሓብር። ተቃውሞ ገይሩ ንዕኦም ከይዱ ገሲጽዎም ኣይንሰምዖን፣ ግን ኣብቲ ሓሳቦም ኣይመኸረን፣ ኣይሓበረን። እንታይ ደኣ? ንመንግስቲ ኣምላኽ። እዚ እዩ እቲ ክንኮኖ እግዚኣብሔር ዝደልየና ዘሎ እሞኒ፣ ትጽቢትና ንመንግስቲ ኣምላኽ። መንግስቲ ኣምላኽ ክንጽበ ከለና ግን ከይተዳለኻ፣ ዝገበርካ ሓንቲ ነገር ከይገበርካ፣ ከይተሓጸብካ፣ ከይተነሳሕኻ ኣይኮነትን። እንታይ ደኣ? ካብቲ ምኽሪ ረሲኣን ወጺኻ ኣብ ምኽሪ ጻድቃን፣ መንገዲ ጻድቃን ደው ምባል ከተድልየና እያ። እዚ ሎሚ ንኹሕኩሖ ዘለና ከኣኒ ነዚ እዩ ዘመልክት እሞ እግዚኣብሔር ኣምላኽ ይርድኣና። ናብ መምህር ሰመረኣብ ከሕልፈኩም፣ ንእሽተይ ቃል ኣምላኽ ከካፍለና። ኣምላኽ መዓቱ የህድኣልና፣ እዚ ናይ ፈተና ሰዓት የሕጽረልና፣ ንዕኡ ንዝዛረብ ልሳን፣ ንዓና ድማ ዝሰምዕ እዝኒ ናይ መንፈስ ይዓድለና። ሰሚዕና ንምግባር ከኣ የብቅዓልና። ኣምላኽና ተመስገነ ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ህዝበ እግዚኣብሔር ከመይ ውዒልኩም? ኣሜን። ደሓን ዶ ውዒልኩም? እግዚኣብሔር ይመስገን። ርሕሩሕ ፈጣሪና ብደሓን ሰላም ዓቂቡ ናብዚ ሰዓት እዚ፣ ናብዚ ቅዱስ ኣምልኾ ጸሎተ ሰርክ ክንራኸብ ስለ ዝፈቐደልና ናይ ባህሪ ምስጋና ይብጽሓዮ። ኣሜን። እግዚኣብሔር ከይከፈተ ስለ ዘይዓጹ፣ ብኣካል ምርኻብ ተተዓጸወ እኳ ብኸምዚ ዝመሰለ ክንራኸብ ስለ ዝፈቐደልና እውን ክነመስግኖ ይግብኣና እዩ እሞ ነመስግኖ። እዚ ዘለናዮ ኣገልግሎት ጸሎተ ሰርክ ይበሃል፣ ናይ ምሸት ጸሎት ማለት እዩ። ቤተ ክርስቲያን ዝሰራዓትሉ ኸኣ፣ ቀዳማይ ሰርኪ ጎይታና የሱስ ክርስቶስ ዝተገንዘሉን ዝተቐብረሉን ሰዓት ብምዃኑ ምሸት ንዕኡ እናዘከርና ዝተገብረልና ውዕለት ኣለሊና ኩሉ ግዜ ከነመስግኖ ምእንቲ ውዕለት መስቀል ኩሉ ግዜ ብህይወትና ከነመስግኖ። እቲ ካልኣይ ከኣ ምሸት ወይ ዕራርቦ መወዳእታ ዕድመ ሰብ ትቑጸር። እቶም ኣብ ሸውዓተ ሰዓታት ጸሎት እነዘውትሮ ኩሉ ግዜ ኣብቲ መእተዊ፣ እዚ ሰዓት እዚ ጎይታናን መድሓኒናን የሱስ ክርስቶስ ዝተገንዘሉን ዝተቐብረሉን እዩ። ከምኡ እውን ዕራርቦ ጸሓይ መወዳእታ ዕድመ ሰብ ትቑጸር። ስለዚ መወዳእታና ክንሓስብ፣ መወዳእታና እናሓሰብና ነዚ ናይ ሰርክ ጸሎት ንኽንሳተፎ ቅድስቲ ቤተ ክርስቲያን ሰሪዓቶ እዩ። ከምቲ ኣቦና ክገልጹልና ዝጸንሑ፣ መግቢ ነፍሲ፣ በረኸት ስጋ ክኾነና ቅድስቲ ቤተ ክርስቲያን ሰሪዓቶ። ኣቦና ዘንበብዎ ወንጌል፣ ወንጌል ሉቃስ ምዕራፍ 23 ካብ 50 ክሳብ ፍጻሜ እዩ። ንመንግስቲ ኣምላኽ ዝጽበ ነበረ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ምጽባይ ማለት እንታይ ማለት እዩ? ንመን ኢና ንጽበ? ኣበይ ኮይንና ኢና ንጽበ? እንታይ ሒዝና ኢና ንጽበ? ኩሎም እቶም ተጸበዩን ተጸብዮም ከኣ ጻማ ዝረኸቡን ኣብነትና ክኾኑ ምእንቲ ንዓና ይንበበልና ኣሎ እዩ። ዮሴፍ ንመንግስቲ ኣምላኽ ይጽበ ነበረ እዩ። ስለዚ ንመንግስቲ ኣምላኽ ይጽበ ስለ ዝነበረ፣ ወንጌላዊ ቅዱስ ማቴዎስ ጽሒፍዎ ከም ዘሎ፣ ኣብ ከውሒ ነዲሉ መቓብሩ ዘዳለወ፣ መቓብሩ ኣዳልዩ፣ መግነዙ ኣዳልዩ ዝጽበ ዝነበረ ሰብ እዩ። እግዚኣብሔር ከኣ ጽቡቕ ዕጫ በጺሕዎ፣ መቓብሩ ጎይታ የሱስ ክርስቶስ ባሪኹ ሂብዎ እዩ። ሰለስተ መዓልትን ሰለስተ ለይትን የዕሪፍሉ ጎይታ የሱስ ክርስቶስ። ስለዚ ብህይወት ጥራይ ዘይኮነ ዝባርኽሲ፣ ኣብ መቓብርን ንመቓብርን ዝባርኽ ህያው ኣምላኽ እዩ፣ እቶም ዝጽበይዎ። ስለዚ ንሕና ሎሚ እንታይ ንጽበ? ብርግጽ እዚ ዘሎ ሕማም ክፍውሰልና ንጽበ። እዚ ትጽቢት እዚ ሕማቕ ኣይኮነን። እዚ ሕማም እዚ ክፍውሰልና ጥራይ እንተኾይኑ ትጽቢትና ግን ከቢድ መግደራ እዩ። ምኽንያቱ እዚ ሕማም እዚ ምስ ፈወስካልና፣ ዕድመ በረኸት፣ ዕድመ ሰላም፣ ዕድመ ጥዕና ምስ ሃብካና፣ ምሳኻ ክንነብር ኢና፣ ብንስሓ ናባኻ ክንሓብር ኢና፣ ብቅዱስ ቁርባን ናባኻ ክንሓብር ኢና እንተኾይኑ ትጽቢትና ኣዝዩ ሰናይን ኣዝዩ ጽቡቕን እዩ። ዮሴፍ በዓል ኣርማትያስ ንመንግስቲ ኣምላኽ ይጽበ ነበረ እዩ። ንመንግስቲ ኣምላኽ ስለ ዝጽበ ኸኣ ኣዝዩ ተባዕ ነበረ እዩ። ብትብዓት እዩ ዝብል። ንመንግስቲ ኣምላኽ ይጽበ ስለ ዝነበረ ከኣኒ ኣብቲ ክፉእ ምኽሪ ከምቲ ኣቦና ክገልጹልና ዝጸንሑ ሕብረት ኣይነበሮን። ምኽንያቱ ጸልማት ምስ ብርሃን፣ ርኽሰት ምስ ቅድስና፣ ሓቂ ምስ ሓሶት ሕብረት ስለ ዘይብሉ እዩ። ኣብቲ ግብሮምን ኣብቲ ምኽሮምን ሕብረት ኣይነበሮም። ጻድቕ ኢልዎ፣ ጻድቕ ሕያዋይ ኢሉ። እዚ ኩሉ ዝገበሮ ሓደ ትጽቢት ስለ ዝነበሮ እዩ። መንግስቲ ኣምላኽ ይጽበ ስለ ዝነበረ እዩ። እዚ ትጽቢት እዚ እግዚኣብሔር ምስትውዓል ክበና ኣቦና ያዕቆብ ኣብ ዘፍጥረት ምዕራፍ 49 ቁጽሪ 18 መጋንዙ ተቐሪቡ ንመግነዝ እንዳተቐረበ ከሎ፣ "ወእግዚኣብሔር ንምድሓንካ ይጽበዮ ኣለኹ እዩ። ወእግዚኣብሔር ንምድሓንካ ብሞት ስጋ ናብ ሞት ነፍሲ ዘይኮነስ ብሞት ስጋ ናብ ህይወት ዘለኣለም፣ ብመቓብር ስጋ ናብ ህይወት ዘለኣለም ክሰጋገር ምዃኑ ብተስፋ ኣሚኑ፣ "ወእግዚኣብሔር ንምድሓንካ ይጽበዮ ኣለኹ እዩ።" ስለዚ ትጽቢትና እዚ ክኸውን፣ ትጽቢትና ምድሓን እግዚኣብሔር ክኸውን እግዚኣብሔር ይደግፈና። ኣቦና ዳዊት ምጽባይን ዓስቢ ምጽባይን ክገልጽ ከሎ ኣብ መዝሙር ዳዊት ምዕራፍ 40 "ንእግዚኣብሔር ተዓጊሰ ተጸበኽዎ" እዩ። ዝጽበ ሰብ ብፍላይ ኢድ ኣምላኽን ምሕረት ኣምላኽን ዝጽበ ኣዝዩ ዓቃልን ዕጉሱን ክኸውን፣ ዓቃላትን ዕጉሳትን ክንከውን ምእንቲ እግዚኣብሔር መኣስ እዩ ዝምልስ፣ እግዚኣብሔር መኣስ እዩ ዝረድእ፣ እግዚኣብሔር መኣስ እዩ ዘናግፍ ዘይኮነስ እግዚኣብሔር ከናግፍ እዩ። እግዚኣብሔር ኣብቲ ዝመደቦ ግዜ ክምሕር እዩ። እግዚኣብሔር ኣብቲ ዝመደቦ ግዜ ክፍውስ እዩ። እግዚኣብሔር ቅልጡፍ ፈዋሲ እዩ። እግዚኣብሔር ቅልጡፍ ተበጃዊ እዩ ክንብል ምእንቲ ንእግዚኣብሔር ተዓጊሰ ተጸበኽዎ እዩ። ንሱ እውን ናባይ ደኒኑ ኣውያተይ ሰምዐ። ጎይታ መሓረና፣ ጎይታ ይቕረ በለልና፣ ጎይታ ፈውሰና ንብሎ ዘለና ኣምላኽ ደኒኑ ናይ ነፍሲ ወከፍና ድምፂ ጥራይ ዘይኮነ እህህታ እውን ዝሰምዕ ኣምላኽ እዩ። "እህህትኦም ሰሚዐ ኣለኹ፣ ከድሕኖም ከኣ ወሪደ ኣለኹ" ተባሂሉ ኣሎ ኣብቲ ከቢድ ገዓር ናይ ህዝቢ ኣምላኽ እዩ። ስለዚ ደቂ እስራኤል ካብ ምርኮ፣ ካብ ጭቆና ናይ ፈርዖን ክወፁ ጥራይ ሓሳብ እምበር፣ ካብኡ ምስ ወፁ እንታይ ክኾኑ እዮም፣ እንታይ ከጋጥሙ እዮም ሓሲቦምሉ ኣይፈልጡን እዮም። እሱ ስለ ዝኾነ ኸዓ ካብ ግዝኣት ፈርዖን፣ ካብ ምርኮ ናይ ፈርዖን ናብ ዝገደደ ሓራ ምስ ወፁ ናብ ሓጢኣት ተመሊሶም። እግዚኣብሔር ይሰውረና። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ። ካብ ጉድጓድ ጥፍኣት ከኣ ካብ ትረግረግ ጸብሪ ኣውፅኣኒ፣ ኣእጋረይ ኣብ ከውሑ ኣቒሙ ንስጉምተይ ኣጽንዖ። ንእግዚኣብሔር ተዓጊሰ ተጸበኽዎ። ብትዕግስትኹም ንነፍስኹም ከተጥርይዋ ኢኹም። ዕጉሳት ዝረኽብዎ ጸጋን ኣበይን ብኸመይን ክንዕገሶ ከም ዘለና መንፈስ ቅዱስ ብኣፍ ነቢ ኢሳያስ ወዲ ኣሞጽ ኣብ ምዕራፍ 26 ቁጽሪ 8ን 9ን ከምዚ ይብል፣ "ወእግዚኣብሔር ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና እዩ። ፍርድኻ ኣብ ምድሪ ምስ እትገብር እቶም ኣብ ዓለም ዝነብሩ ጽድቂ ይመሃሩ እዮም እሞ ነፍሰይ ብለይቲ ትናፍቕ፣ በቲ ኣብ ውሽጠይ ዘሎ መንፈስ ድማ ኣንጊሄ እደልየካ ኣለኹ።" እግዚኣብሔር መስገን። ሎሚ ኣርእስትና እዚ ርእስቲ ዝኸውን ኣብ መገዲ ፍርድኻ ተጸበናካ እዩ። ኣብቲ ንሕና ንደልዮ ቦታ፣ ኣብቲ ንሕና ንደልዮ ግዜ፣ በቲ ንሕና ንደልዮ ኣገባብ ዘይኮነስ፣ በቲ ንስኻ እትደልዮ፣ በቲ ንስኻ ዝመደብካዮ ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና እዩ። ፍርድኻ ኣብ ምድሪ ምስ እትገብር እቶም ኣብ ምድሪ ዝነብሩ ጽድቂ ይመሃሩ እዮም እሞ ነፍሰይ ብለይቲ ትናፍቐካ፣ ኣብ ውሽጠይ ዘሎ መንፈስ ድማ ኣንጊሁ ይደልየካ እዩ። ነፍሰይ ብለይቲ ትናፍቐካ እዩ። ስለዚ ከምዚ ኣውቶቡስን ባቡርን ዝጽበ እናጉረምረመ ደንጉያ ሰዓታ ኣኺሉ እንዳበለ ዘይኮነስ፣ ነፍሰይ ብለይቲ ትናፍቐካ፣ ኣንጊሃ ኸኣ ትደልየካ፣ ኦ እግዚኣብሔር፣ ኣብ መገዲ ፍርድኻ ተጸበናካ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ኣብ መገዲ ፍርዶም፣ ኣብ መገዲ ፍርዱ ስለ ዝተጸበይዎ እዮም በዓል ዮሴፍ። እዚ ናይ ጸሎተ ሰርክ ወንጌልና፣ ወንጌላዊ ቅዱስ ሉቃስ ምዕራፍ 2 ካብ ዝጸሓፉ ካብ 25 ብዛዕባ ስምዖን ንመንግስቲ ኣምላኽ ይጽበ ነበረ። ንምጽንናዕ እስራኤል ይጽበ ነበረ። እቲ ምጽንናዕ ከኣ ከምቲ ንብዙሓት ዝመስሎም ንእስራኤል ግዝያዊ ምድራዊ መንግስቲ ዘቕውም ዘይኮነስ፣ ንእስራኤል ኣብ መስቀል ተሰቒሉ ብደሙ ዝብጆ መድሓኒ ይጽበ ነበረ። ካብቶም 70 ሊቃናት እዩ። ካብቲ ዝነበረሉ ግዜ ናብ ጎይታናን መድሓኒናን የሱስ ክርስቶስ ኣዝዩ ነዊሕ ግዜ ከም ዝነበረ ቅዱስ ታሪኽ ይነግረና። ስለ ዝተጸበየ ግን ኣብጺሕዎ። ምስ ኣብጽሖ ኸኣ ከመስግን ከሎ ኢና ንርእዮ። "ወእግዚኣብሔር ኣዒንተይ ምድሓንካ ካብ ረኣያስ፣ ሕጂ ንባርያኻ ብሰላም ኣፋንዎ ኢኻ" እዩ። የዒንተይ ምድሓንካ ካብ ረኣያ፣ ምጽንናዕ እስራኤል ይጽበ ስለ ዝነበረ፣ ነቲ ነዊሕ ሓጺርሉ፣ ነቲ ርሑቕ ኣቕሪብሉ። ካብቶም ምስኡ ዝነበሩ 70 ሊቃናት ልደት ጎይታ የሱስ ክርስቶስ ዝረኣየ በጀክኡ ዋላ ሓደ የልቦን። ንእግዚኣብሔር ዝሰኣኖ ነገር ስለ ዘየለ፣ ኣብኡ ኣብጺሑ ንምስክር ኣብቂዕዎ እዩ። ስለዚ ንእግዚኣብሔር ምጽባይ፣ ንእግዚኣብሔር ተጸበዮ፣ ኣይድንጉን እዩ፣ ዝደንጎየ እንተመሰለካ እውን ተጸበዮ እዩ። ወንጌላዊ ቅዱስ ሉቃስ፣ "ብትዕግስትኹም ንነብስኹም ከተጥርይዋ ኢኹም።" ኣብ ትንቢት ኢሳያስ ምዕራፍ 40፣ እግዚኣብሔር ነቶም ብሓቂ ዝጽውዕዎ፣ ብእምነት ዝጽውዕዎ፣ ብንስሓ ዝጽበይዎ፣ ብቕድስና ዝጽበይዎ፣ ከመይ ዝመሰለ ሞገስ ከም ዝገብር፣ ካብ ቁጽሪ 29 ጀሚሩ፣ "ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውስኽ።" እቲ ንጽበዮ ኣምላኽና፣ ኣምላኽ ኣቦታትና፣ ንጻድቃን ብግብሮም ኢኻ ትምሕሮም፣ ንዓና ንሓጥኣን ተመሓርካና፣ ሽዑ ኢኻ መሓሪ ትበሃል እናበልና እንጽውዖ ዘለና፣ ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውስኽ። ሰኒፍና ኣለና፣ ሓይሊ ክውስኸና እዩ። ደኺምና ኣለና፣ ከበርትዓና እዩ። እዚ ኸኣ ስለ ቃሉ ኢሉ እዩ ዝገብሮ። ጥራይ ከም ፈቓዱ ኣብ መገዲ ፍርዱ ክንጽበዮ፣ በቲ ንሕና ንደልዮ ግዜ፣ በቲ ንሕና ንደልዮ ኣገባብ፣ ኣብቲ ንሕና ንደልዮ ቦታ ዘይኮነስ፣ ኣብቲ ንሱ ዝመደቦ ግዜ፣ ኣብቲ ንሱ ዝመደቦ ቦታ፣ በቲ ንሱ ዝመደቦ ኩነታት ክንጽበዮ እግዚኣብሔር ዘስተውዕል ኣእምሮ ይሃበና። ኣጓብዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ ኢሉ። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ እዩ። እዚ ቃል ኣይኮነን፣ እዚ ጽሑፍ ኣይኮነን። ሰማይን ምድርን ክሓልፍ ዘይሓልፍ መለኮታዊ ውሳኔ እዩ። እቶም ንእግዚኣብሔር ዝጽበይዎ ሓይሎም ይሕደስ። ከም ንስሪ ብኣኽናፍ ይድይቡ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። እቶም ንእግዚኣብሔር ዝጽበይዎ ሓይሎም ይሕደስ እዩ። እሱ ስለ ዝኾነ እዩ ኸኣ ዮሴፍ በዓል ኣርማትያስ፣ ኩሎም ሃዋርያት ሃዲሞም ካብ ስቕለት ክርሕቑ ከለዉ፣ ዕራርቦ መጺኡ፣ "ስጋ ጐይታይ ከውርዶ ፍቐደለይ።" ምኽንያቱ ምሳሌ ሰሎሞን ምዕራፍ 28 ቁጽሪ 1፣ "ጻድቃን ከም ሽደን ኣንበሳ ይተብዑ" እዩ። ኣብቲ ዋላ ሓደ ዘይነበረሉ ግዜ፣ ኣብ ቅድሚ ጲላጦስ ኣብ ፍርዲ ከይዱ፣ ፍቓድ ሓቲቱ፣ ፍቓድ ረኺቡ፣ ንጎይታና የሱስ ክርስቶስ ብወግዒ ገኒዙ፣ ኣብቲ ንዕኡ ዘዳለዎ፣ ካብ ከውሒ ነዲሉ ዘስርሖ መቓብር ኣብኡ ቀቢርዎ። ስለ ቃላቱ እግዚኣብሔር ዝተመስገነ ይኹን። እንሆ እዚ ቅዱስ ዝኽሪ እዚ ብመሬት ከም ብርሃን ንዘለኣለም ኮይኑ ታሪኹን ግብሩን በሪሁ ይነብር ኣሎ። ኣብ መንግስቲ ኣምላኽ ከኣ ንዕኡን ነቶም ኣሰኣሰር እምነቱ ዝስዕቡን እዚ ተዳልዩሎም ኣሎ። እቲ ቅዱስ ጽሑፍ ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱን ርኢኹም ኣሰኣሰር እምነቶም ሰዓቡ እዩ። ስለዚ እግዚኣብሔር ነቶም ንእግዚኣብሔር ዝጽበይዎ ሓይሎም ይሕደስ እዩ። ትጽቢትና ንሱ እንተኾይኑ ሓይልና ክሕደስ እዩ፣ ድኻምና ናብ ብርትዐ ክቕየር እዩ፣ ጎደሎና ክምላእ እዩ፣ ርሑቕና ክቐርብ እዩ፣ ጸገምና ክፍታሕ እዩ። ቃል እግዚኣብሔር ህያው እዩ። ንሕና ጥራይ ከምቲ እግዚኣብሔር ዝደልዮ ክንጽበዮ እዩ። ኣብ ነፍሲ ወከፍ ተን ጠቕሰን ዘለና ኣብቲ እግዚኣብሔር ዝደልዮ ግዜ፣ ኣብቲ እግዚኣብሔር ዝደልዮ ቦታ፣ በቲ እግዚኣብሔር ዝደልዮ ኩነታት እንተዘይኮይኑ፣ ትጽቢት ብዙሕ ግዜ ካልእ ሳዕቤናት ይፈጥር እዩ። ከም ኣብነት ክኾነና፣ ኣዴና ሳራ ንዘርእኺ ከም ከዋኽብቲ ሰማይ ከብዝሖ እየ ስለ ዝበላ፣ ንእግዚኣብሔር ትጽበዮ ነይራ እያ። ተጸብያ፣ ብስጋ ነዊሕ ግዜ ተጸብያ እያ። ግን ልክዕ ከምቲ ኣብ ትንቢት ኢሳያስ ዘንበብናዮ፣ "ኦ እግዚኣብሔር፣ ኣብ መገዲ ፍርድኻ ተጸበናካ፣ ቃልካን ዝኽርኻን ናፍቖት ነፍስና እዩ። ለነፍሰይ ብለይቲ ትናፍቐካ፣ ኣንጊሃ ኸኣ ትደልየካ" ዝበሎ፣ ዕድመ እናነውሐ ምስ ከደ፣ ካብቲ ዝተነግራ ቃል ልዕሊ 12 ዓመት ዝኸውን ምስ ሓለፈ፣ ትጽቢታ ክጽልምት ጀሚሩ። ነቲ ብቐጥታ እግዚኣብሔር ዝሃባ በረኸት ከኣ ብመገዲ ኣጋር ክትደልዮ ጀሚራ። ብመገዲ ኣጋር ስለ ዝደለየቶ ከኣ፣ ብመገዲ ኣጋር ዝመጸ ሓሳረ መከራ፣ ውርደትን ንዕቐትን ጸርፍን ክትቅበል ክኢላ እያ። ስለዚ ህዝበ እግዚኣብሔር ሎሚ ንእግዚኣብሔር ክንጽበዮ ከለና፣ ኣብቲ እግዚኣብሔር ዝበሎ ግዜ፣ ኣብቲ እግዚኣብሔር ዝበሎ ቦታ፣ በቲ እግዚኣብሔር ዝበሎ ኩነታት ክንጽበዮ ናይ እግዚኣብሔር ቅዱስ ፍቓድ ይኹነልና። ከመይ እቶም ብኸምኡ ዝተጸበይዎ ተዓዊቶም፣ ተመጒሶም፣ ከም ብርሃን ይበርሁ ኣለዉ። ንመንግስቲ ኣምላኽ ይጽበ ነበረ እዩ። ንመንግስቲ ኣምላኽ እሱ ስለ ዝኾነ እዩ ኸኣ ልቢ ኣምላኽ ዳዊት፣ "ነፍሰይ ንእግዚኣብሔር ጥራይ ትጽበ" እዩ። ስለዚ ትንቢት ኢሳያስ ምዕራፍ 26 ቁጽሪ 8ን 9ን፣ "ዎ እግዚኣብሔር፣ ብመገዲ ፍርድኻ ተጸበናካ" ኢሉ ኣሎ እሞ፣ ሕጂ እውን እግዚኣብሔር ክንጽበዮ፣ እቲ ብሕጊ ንዝተጸበዩ፣ ኣብ ግዜኡ ንዝተጸበይዎ ዝሃቦም በረኸትን ፈውስን ምጽንናዕን፣ ልዕሊ ኩሉ ኸኣ ዘለኣለማዊ ህይወትን ዘለኣለም ተስፋን ብህያው ቃሉ ሰሪዕልና እዩ እሞ፣ ከም ፍቓድ እግዚኣብሔር ክንጽበዮ እግዚኣብሔር ቅዱስ ፍቓድ ይግበረልና። ጽን ኢልኩም ስለ ዝሰማዕኹምኒ፣ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ራይ ቃለ ህይወት የስምዓልና። እግዚኣብሔር ኣምላኽና ዝተመስገነ ይኹን። መዝሙር ዶ ክንገብር ሓንቲ? ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲኸውሐይ ዕርደይ መናገፍየ ኣምላኸይ ዝሃድመሉ ከውሐይ። ኣጸገይ ዋልጸልየ መድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲኸውሐይ ዕርደይ መናገፍየ ኣምላኸይ ዝሃድመሉ ኣጸገይ ዋልታይ ቀርኒ መድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲኸውሐይ ዕርደይ መናገፍየ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ መድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲጸቀይ ዕደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርነይ መድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲጸቀይ ዕደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርነይ መድሓነይ። ነብሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ካብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነብሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነብሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ራይ እግዚኣብሔር ኣምላኽና ዝተመስገነ ይኹን። ኣሜን። ስለ ቃሉ ስለ መዝሙሩ እግዚኣብሔር ኣምላኽ ዝተመስገነ ይኹን። እዘን ሎሚ ካብዛ ዝተምሃርናየን ምጽባይ፣ ምጽባይ ግን ኣብቲ ቅኑዕ መንገዲ፣ ኣብ መንገዲ ጽድቂ ኮይንካ እምበር ካብኡ ወጺኻ ምስ ትጽበ ውጽኢት ከም ዘይብሉ፣ ከም ዘይጠቕመና፣ ከም ዝጎድኣና እኳ ደኣ ክንፈልጥ ተማሂርና እሞ እግዚኣብሔር ኣምላኽ ኣብ ልብና የሕድሮ። ምዕራፍ 26 ትንቢት ኢሳያስ፣ "ወእግዚኣብሔር ኣብ መንገዲ ፍርድኻ ተጸበናካ፣ ስምካን ፍርድኻን ናፍቖት ነብስና እዩ። ፍርድኻ ኣብ ምድሪ ምስ እትገብር እቶም ኣብ ዓለም ዝነብሩ ጽድቂ ይመሃሩ እዮም እሞ ነብሰይ ብለይቲ ትናፍቐካ፣ በቲ ኣብ ውሽጠይ ዘሎ መንፈስ ድማ ኣንጊሄ እደልየካ ኣለኹ።" ኣንጊሄ እደልየካ ኣለኹ። ኣበይ ኮይኑ እዩ ግን ዝጽበ ዘሎ? ኣብ መንገዲ ፍርድኻ። ምጽባይ ከምቲ ቃል ኣምላኽ ዝነገረና ሓሙሽተ ደናግል ለባማትን እተን ሓሙሽተ ዓያሹን ኩለን እየን ተጸብየን መርዓዊ ንኽመጽእ። እተን ለባማት ዝተሓዝ ሒዘን ክጽበያ እንከለዋ፣ እተን ዓያሹ ዝበሃላ ዘለዋ ግን ዝተሓዝ ዘይብለን እየን ተጸብየን። ትሕዝቶአን ከይሓዛ፣ እቲ ክገብርኦ ዝግበአን ከይገበራ እየን ተጸብየን። ስለዚ ከምዚ ከም ኣብነት ሎሚ ካብዚ ቃል ኣምላኽ ዝወሰድናዮ ወንጌል ሉቃስ ኣቦና ኒቆዲሞስ ኣብቲ ምኽሪ ዓመጽቲ ከይሓበረ ኣብ መንገዲ ጽድቂ ኮይኑ ንመንግስቲ ኣምላኽ ይጽበያ ነበረ። ብስጋ ዋጋ እውን ከኽፍሎ ዝኽእል እናሃለወ እንከሎ ብትብዓት ነቲ ዓለም ትፍንፍኖ ዝነበረት ኪንኡ ዘሎ ረብሓ ርእዩ ኣብቲ ግዜ እቲ ኩላ ብትሃድመሉ ሰዓት ንስጋ ጎይታ ካብ መስቀል ኣውሪዱ ገኒዙ ክቐብር ደፊሩ ተቢዑ። ምኽንያቱ እቲ ትጽቢቱ ንመንግስቲ ኣምላኽ ዓብዪ ነገር። ስለዚ ኣብ መንገዲ ጽድቂ ኮይንና መንግስቲ ኣምላኽ ክንጽበ ኩሉ ግዜ ህይወትና ከምኡ ክትከውን እግዚኣብሔር ኣምላኽ ይደግፈና። ኣሜን። ኣብ መንገዲ ፍርዲ ኮይንካ ምጽባይ ከምተን ሓሙሽተ ለባማት ደናግል መንፈሳዊ ህይወትና ኣቕኒዕና መንገድና ካብዚ ስጋዊ ዓለም ውጹ ተፈለዩ ይብለና። እንታይ ማለት እዩ? ካብ ዓመጻ፣ ካብ ሓሶት፣ ካብ ሓሜት፣ ካብ ስርቂ፣ ካብ ምትላል፣ ካብ ዝሙት፣ ካብዚ ርሓቑ። ኣብ ዓለም ኣይትንበሩ ኣይኮነን፣ ክንነብር እሞ ሂብና እንድዩ ባሪኹ። እቲ ዓለማዊ ነገር፣ እቲ ንጥፍኣት ናይ ዘለኣለም ዝኸውን ምጽባይና ከንቱ ዓመታት ክቑጸር እዩ፣ ክሓልፍ እዩ ኩልና። ዓለምና ሎሚ ሓጥእን ጻድቕን ብሓንሳብ እዩ ዝነብረላ ዘሎ። ስለዚ ከመይ ኮይንና ንጽበ ኣለና ግን ሎሚ ነብስና ንፈትሻ። ኣበየናይ ጎደና ኮይነ እጽበ ኣለኹ? እግዚኣብሔር ኣምላኽ ይደግፈና። ኣሜን። ቅዱስ እግዚኣብሔር ኣምላኽና ነመስግነካ ኣለና። ኣሜን። ሰማይን ምድርን ዝፈጠርካ፣ ዝረአን ዘይረአን ኣብኡ ዘሎ ኩሉ ዝፈጠርካ እግዚኣብሔር ኣምላኽና ነመስግነካ ኣለና። ኣሜን። ንስኻ በይንኻ ኩሉ ትገብር፣ ኩሉ ትኽእል፣ ንኹሉ ዝፈጠርካ ንስኻ ጥራይ ምዃንካ ንኣምን። ዓለምና እውን ሪኣቶ ጎይታ። ሓያል የብላ፣ ሃፍታም የብላ፣ ምሁር የብላ፣ ድኻ የብላ፣ ማዕረ ጌርካ እግዚኣብሔር ኣምላኽ ፍርድኻ ርኢኻና እሞ፣ ዝኾነ ክመልቆላ ዘይክእል ሰዓት፣ ብዘይካ ኸኣ ክምሕር ዝኽእል ዘይብላ ሰዓት ርኢና እሞ፣ እግዚኣብሔር ኣምላኽና ኢድካ ኢድ ምሕረት ንዓ ንጽበ ኣለና እሞ ስደደልና። ኣሜን። መዓትካ የህድኣልና እግዚኣብሔር ኣምላኸይ። ኣሜን። ገሲጽካ ገኒሕኻ ተዓርቐና። ኣሜን። ነቶም ዝሓመሙ ፈውሶም፣ ነቶም ዝዓረፉ መንግስትኻ ውርሶም። ኣሜን። ነቶም ተኣሲሮም ዘለዉ ፍትሓዮም። ኩሎም ሓዚኖም መጸናንዒ ዘይብላ ሰዓት ኮይና ኣላ እሞ እግዚኣብሔር ኣምላኽ መጸናንዒ ንስኻ ግን ኩሉ ይከኣለካ እዩ እሞ ምስቶም ሓዚኖም ዘለዉ ኩን። ንሕና ድማ መወቲ ምዃንና፣ ሓለፍቲ ምዃንና፣ እዛ ዘለናያ ድንኳን ስጋ እዚኣ ነታ ነፍሲ ከምቲ ፍቓድካ ኣብ መንገዲ ፍርድኻ ኮይና ከይትጽበ እትዕንቅፍ እያ እሞ ገሲጽና ገኒሕና ኣብ መንገዲ ፍርድኻ ኮይንና ክንጽበ ደግፈና። ኣሜን። ሓይልኻን ጽንዓትካን ምስትውዓልካን ዓድለና። ኣሜን። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጎይታናን መድሓኒናን ኢየሱስ ክርስቶስ ካህን ሊቀ ካህናት ወዲ ደብሩኽ መስተስሪ ሓጢኣት ደምሳስ ኣበሳ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህፃናትን ሓጢኣት ብዝገበርኩም ብዝሓለፈ ይምሓርኩም ብዝመጽእ ኸኣ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ። ብዝሓለፈ ይምሓርኩም ብዝመጽእ ኸኣ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። ጸጋ ናይ እግዚኣብሔር ኣብ፣ ፍቕሪ ናይ እግዚኣብሔር ወልድ፣ ሕብረት ናይ እግዚኣብሔር መንፈስ ቅዱስ ምስ ኩልኻትኩም ይኹን። ኣሜን። ሰላም ለይቲ ይግበረልና ኣምላኽና። ኣሜን።